أساويرو إمنتي عبتي ولل زلالي بي نأخاف بغري إيقون نحاول ننفس ناي قويتا عدمغنا بتي حاوي بتي ناي كدم سقاوي حسبنا خي أسرنا እግዚአብሔር ኣብ ቅዱስ መቅደሱ ኣሎ ዙፋኑ ከዓ ኣብ ሰማይ እዩ ነቶም ትሑትን ድቁስን መንፈስ ዘለዎም ድማ ቀረቦኦም እዩ ጓህእቶም ዝንስሑ ይሰምዕ ናብ ጸሎቶም ከዓ ጽን ይብል ስለዚ ኣሚንና ናብ ዙፋን ጸጉኡ ንቕረብ ኃጢአትና ዕዳናን ድማ ከምዚልና ንተኣመን ኣነ ሽጉር ሓጥእ ምስ ኃጢአት እተወለድኩ ሰብ ድሓር ድማ ብኩሉ ዘበነይ ዙሕ ዓይነት ኃጢአት ንኣኻ በዲለ እሞ ብምሉእ ልበይ ኃጢአተይ እናዘዝ ኣለኹ ወቅዱስ ኣምላኽ ፍቕሪ ዝመልኣካ ኣቦ ንኣኻ ልዕሊ ኩሉ ገይረ ንብጻየይ ድማ ከም ነብሰይ ከም ዘይፈተኹ ይእመኖ ኣለኹ ብሓሳብ ብቓል ብግብሪ ንኣኻን ቅዱስ ትእዛዛትካን ዓገብኩ ስለዚ ከም መጠን ጽድቅኻን ከም ብዝሒ ኃጢአተይን እንተፈረድካለይ ናይ ዘለዓለም ኩነኔ ከም ዝግባአኒ እፈልጥ ኣለኹ
ሕጅግና ኣታፈቃር ሰማያዊ ኣቦ ናባኻን ዝምለሱ ኩሎም ብህያው እምነት ከዓ ናብ ምሕረትካን ናብ ምግባር መድሓኒና ኢየሱስ ክርስቶስ ንዝምሕፀኑ ብሓጢኣቶምን ዝናዘዙ ሓጣኣን ብለውሃትካን ብጸጋኻን ክትቀበሎም ተስፋ ሃብካ ንኣታቶም ዝበደሉኻ ኩሉ ይቕረ ትብለሎም ሓጢኣቶም ድማ ከቶ ኣይትጽብጽበሎምን ኢኻ ኣነ ምግዱር ሓጠ ከዓ እዙይ እምንቶይ ንምስጋና ቅዱስ ስምካን ክብረቱን ኢልካ ክትድንግጸለይን ክትምሕረንን ኩሉ ሓጢኣተይ ድማ ክትሓድገለይ ብተስፋኻ ኣሚነ እልምነካ ኣለኹ። እቲ ኩሉ ዝኽእል ናይ ዘለዓለም ኣምላኽ በቲ ዘይምርመር ዓብዪ ምሕረቱ ስለ ምግባር ኢየሱስ ክርስቶስ ኢሉ ኩሉ ሓጢኣትና ይቕረ ይበለልና ንብረትና ክነቕንዕ ጸጉ ይሃበና ምስኡ ድማ ናይ ዘለዓለም ህይወት የካፍለና ኣሜን። ሳኻትኩም የኹም ነጸልይ ወኩሉ እትኽእል ሰማያዊ ኣምላኽና ብኢየሱስ ክርስቶስ ጎይታና ሓቂ ዘለዋ እምነትን ንምሕረትካ ጽኑዕ ተስፋን ንብጻይና ድማ ልግምት ዘይብላ ፍቕሪ ክትበና ንልምነካ ኣሎና። እግዚአብሔር ኣልዕሉ ናይ ሎሚ ክፍሊ መጽሓፍ ቅዱስ ከዓ ስምዑ። ናይ ሎሚ ክፍሊ መጽሓፍ ቅዱስና መዝሙር ዳዊት 116 ካብ 1 ክሳብ 14 እዩ። ድምፀይን ምህለላይን ሰሚዑ እሞ ንእግዚአብሔር ኣፍቅሮ እየ። እዝኑ ናባይ ኣድኒኑ እሞ ኩለን መዓልታተይ ናብኡ ክምህለል እየ። ማእሰር ሞት ከበበኒ፣ ጸበባ ሲኦል ሓዘኒ፣ ጭንቀት መከራ ረኸብኩ። ሽዑ ኣነ ወግ ጐይታይ ንነብሰይ ኣድሕና ኢለ ስም እግዚአብሔር ጸዋዕኩ። እግዚአብሔር ርኅሩሕን ጻድቕን እዩ፣ ኣምላኽና ኸዓ
መሓሪ እዩ። እግዚኣብሔር ንገርህታት ይሕልዎም። ኣነ እውን ተሸገርኩ፣ ንሱ እውን ኣድሓነኒ። ነፍሰይ እግዚኣብሔር ሰናይ ጌሩልኪ እሞ ናብ ዕረፍትኺ ተመለሲ። ንነፍሰይ ካብ ሞት፣ ንዒንተይ ካብ ንብዓት፣ ንእጋረይ ካብ ምውዳቕ ኣድሒንካየን ኢኻ እሞ ኣብ ቅድሚ እግዚኣብሔር ኣብ ሃገር ሕያዋን ክመላለስ እየ። ኣመንኩ፣ ስለዚ ተዛረብኩ፣ ኣዝየ ተጨኒቐ ነበርኩ። ኣነ ብስምባደይ ኩሉ ሰብ ሓሳዊ ይበልኩ። ኣብ ክንድቲ ሰናይ ዝገበረለይ ኩሉስ ንእግዚኣብሔር እንታይ ውሬታ ክመልሰሉ እየ። ጽዋዕ ምድሓን ክወስድ ስም እግዚኣብሔር ድማ ክጽውዕ እየ። ንእግዚኣብሔር ኣብ ቅድሚ ኩሉ ህዝቡ መብፅዓይ ክፍጽም እየ። እዚ ቃል እግዚኣብሔር እዩ። ሓቢርና እምነትና ከምዚልና ንተኣመን። ንሕና ኩሉ ብዝኽእል እግዚኣብሔር ኣቦ ፈጣር ሰማይን ምድርን ንኣምን ኣሎና። ንሕና ብሓደ ወዱ ጎይታና ኢየሱስ ክርስቶስ ብመንፈስ ቅዱስ ተጠንሰ ካብ ማርያም ድንግል እተወልደ ብዘበን ጴንጦስ ጲላጦስ ሓሳረ መከራ ጸገበ እተሰቕለ ዝሞተ እተቐብረ ናብ ሽኦል ዝወረደ ብሳልሰይቲ መዓልቲ ካብ ሙታት ዝተንስአ ናብ ሰማይ ዝዓረገ ኣብ የማንቲ ኩሉ ዝኽእል እግዚኣብሔር ኣቦ ድማ ኮፍ ዝበለ ካብኡ ኸዓ ንሕያዋንን ንሙታትን ክፈርድ ከም ዝምለስ ንኣምን ኣሎና። ንሕና ብመንፈስ ቅዱስ ብሓንቲ ቅድስቲ ናይ ሃዋርያት ቤተ ክርስቲያን ብሕብረት ቅዱሳን ብሕድገት ኃጢአት ብትንሣኤ ሙታት ብህይወት ዘለዓለም ንኣምን ኣሎና። አሜን። ጸጋኺ ወርድ ተስፋ ነቢያት ክፍጸም ክቡርኒ ብፁዕኒ ዘበን ነዛ ምድሪ ወርዳ ጎይታ ኻባርያም ለግስካ መንፈስካ ሕጂ ቀንበርኪ ኻብላሊ አውርድ ናይ ጸጋ ዝናብ ወሓዚ ጸጋኺ ወርድ ንልብና ኺመልኦ ሸኻን ማይ ከም ዝቕበል ነፍስና ውን ኪረውዮ ጎይታ ኻባርያም ለግስካ መንፈስካ ሕጂ ቀንበርኪ ኻብላሊ አውርድ ናይ ጸጋ
نصلي ቅዱስ ሰማያዊ እግዚአብሔር አምላኽና ክሳብ ሕጂ ምሳና ስለ ዝኾንካ ነመስግነካ ኣሎና ሕጂ እውን ብድሓነ ሰላም ካብ ኩሉ ክፉእ ሓሊኻ ንቓልካ ክንሰምዕ ፍቓድካ ስለ ዝኾነ ክብርን ምስጋናን ዕቤትን ንዓኻ ይኹን ስምዓና ስለቲ ክቡር ስምካ ኣሜን ባር ናይ ሎምዓልቲ ክፍልና ኣብ መልእኽቲ ጳውሎስ ናብ ሰብ ኤፌሶን ምዕራፍ 2 ካብ ፍቕዲ 1 ክሳዕ 10 ዘሎ بسم قويتانا يس كريستوس كم بوبي ملغت باولوس ناب سب إفسون معرف كلته أب حادك سع أسرته نسخاتكم قدم كم نبرت إذا علم زيعة كم تي منفسو حجي خبتهم دكي زي مئزاز يقبرو زلو حلقة سلطان عير اتملالسو ببدلكم بأبساهم موتات زنبركم ناخاتكم هيوان قبركم نحنا كلاتنا خاء نتي ناي سجان ناي حساباتن دليت نجبرنا قدم بتمنيت سجانا نساتاتهم نبرنا كم توم كالوت ببحرنا دك قطعة نبرنا إناخي إتي بمحرت حبتام زخونة أملاخ من تي إتا بقى زفكرنا عباي فقرو نا أنا ببدلنا موتات كنسناس مس كريستوس هيوان جبرنا بسجا يخوم زدحنكم مسؤو أتسألنا أو زمانات حياونت اتي بلوس حابتي صقؤو بكريستوس يسوس اباتاتنا منتي خري اب سمايات بكريستوس يسوس مسؤو اغمطنا حدا اكواخي مكحسي كاب جبري ايكونن امو بامنت بصقائكم زدحنكم زي خا وهبت املاخ ايو امبر كباخاتكم ايكونن فطراتو انا امو نتا املاخ كنملالسلو إلو قدم زدالو سناي جبري بكريستوس يسوس اتفتقرنا إنا أبونا نقالك بمنفس قدس غيرك مهارنا باسم يسوس كريستوس آمين مبارزي نايلو معلت غفلنا ملغت باولوس ناب سب إفسون زبل زي صحافو نزي ملغت زدما هوريا باولوس يو سلازي ناب إفسون يصحف زلو إفسون أبز غزيزي أباي كتما أنيرا أبتحتي نايروماويان زنبر غزات أنيرا أبو زنبورو دما نتوم آمنتي أبو زنبورو يصحفلهم زلو زم آمنتي زياتهم جنا أي يهوداويان أيكونون زبزحو مالت زبزحو أي يهوداويان أيكونون انتهي دا نساتهم دكت هاجر يوم نيروم أبز حجي من الباش تركي لنا نسوع عدي هاجر تركي يوزي كتما أب إفسون أبتجزيتي كوانت نبرت دحراي جنا بخال أي سالسايك لزمن عبيلو من كتكات مريس للنبرة تختما عنيا بدحريون أعراب متيوم نتا ختما أعنيوم ما سلزي تبوتا علو تختما جن حجي يلان دخانو خوينو هاريا باولوس أبو أبزا محبر زيعة لعل خلت عامت مساعتهم تقميتو نيريو حجي دما زي صحفو زلو زي صحوف متى نساتهم نتي حدش زمص زلو تمرتتات ناي منافق تمرتتات يسفحفح سلازنبره بزي مخنيات زي ونعاتهم تصحفلهم زلو نعاتهم تصحفلهم كله نقول سيون تصحفلهم سلازي تصحف كله كبت مأسرتي خوينو إيو زي صحف زلو متان كتنقو متان امنتهم أبكالك كي زنبل بتهم كالو قدما تعاشيهم كاب امنتهم كي زنبلو بزي مخنيات زيو نعاتهم عميق زخونة حزدو زلو ملأختي زسدلهم زلو إذا ملأخت باولوس ناب سب إفسون كان معرف حادي ساعة معرف سلسته بزعباتي امنت بزعباتي مدحان بمنتاي مخانو امنتهم كفلتو بسقا خم زخونة زدحانو نزي خرقا قصيلو أثريريو بزعبا زي زصحفلهم زلو كان بجمر يا جميرو دما بزعبا زي خصحف كله عم معرف حادي أتبقنا بزعبا زي كردعنا يخيل انتم ببنايو كان معرف حادي من الباش إفسون معرف حادي فقد عصرتو تشعتي انتم ببنا أو من الباش تي تسقميعو تي زصحفو زلو كردعنا خيليو انتايبل أملاخ نكريستوس كموتا أتنسيو أبيمانو أب سمايات أغمتو أبتا تمتسون انبر أبزع علم زي أتراي زي كوني أبلع كل شمتن سلطانن حيلن قويتنتن زي سمى زبل سمن مس أرأسو
نتي حلف زلو عبي حيلي أبانا إن أمن زلونا كم سلطان حيلو أب كريستوس جبرو جبري نسخاتكم انتاي مخانو كتفلتو صليلكم اللهم هاريا باولوس صلو تجبر اللهو انتاي إتي إغزابير أملاخ نودو خموت أتنسيو هياو زجبري أملاخ أب يمان أبوخا زقمتو نسو أبز حجت رأي زيكونه أبز مصئون ملو سلطان زهابو ملو شمت زهابو ملو حيلن قويتنتن وزهابو بزي إخوم نسخاتكم بتعب حيلن أملاخ نتوم أنا آمنتي زورسنا زلو مدحان بزيئو إتمدحان نسخاتكم بتسعروه نسخاتكم بتقبروه نسخاتكم بتزاربوه نسخاتكم بتمنيوه أيكونن إتي مدحان እግዚአብሔር አምላኽ ብጎይታና ኢየሱስ ክርስቶስ ገይሩ ዝህበና ሓይሊ ናይ አምላኽ እዩ እቲ ምድሓን እሞ ነዚ ክትርድዎ ይጽልየልኩም ኣለኹ ነዚ ክትፈልጥዎ ካብኡ ከይትብሉ ካልኦት መምሃራን ካልእ ከይብልኹም እሞ ከዓ ብጌጋ ከይትርድዎ እዚ ብጸጋ አምላኽ ዝተዋሃበኩም ህያብ ምዃኑ ኣብዚ እምነት እዚ رجيزكم كتنورو أبيوتكم نزي أنا زسللكم زلخو يبل أما عرب حدا ودا عسرتو تشعته أحسر عبلنا أنتر أنا يوم هاريا باولوس أو ترايتو تو يبلني يغسل أما عرب كلته أبزن بمنا يخو عن رأي نسخاتكم قدم كم نبرت زعلم زيعة كمتي منفسو حجي أبتم دك زي مئزاز يقبل زلو حلقة سلطان اتمالالسكم ببدلكم بأبساهمن موتات زنبركم آخاتكم هيوان قبركم يبل عم معرف كلته نسخاتكم قدم بتبدلكم بتحاتياتكم بتتقوروا زنبركم كله كم توم يبل شعو حجي غيترفون عاد تحت سلطان ناي سيطان زلو بناي سيطان تمليخم زخدو እግዚአብሔር ዘይእዘዙ ቶም መስሓቲ ከምኣቶም ኢኹም ነርኩም ቅድሚ እምነት ኣብ እምነት ምምጻእኩም ቅድሚ ጸጋ እግዚአብሔር ምፍላጥኩም ከምዚ ኢኹም ነርኩም ኣብዚ ክዛረብ ከሎም በኣርታ ይብል መንፈሱ ሕጂ ኣብቶም ደቂ ዘይምእዛዝ ንእግዚአብሔር ዘይእዘዙ መን ኢኻ ዘይእዘዝ ሰይጣን ንሱ ዝገብር ዘሎ ሓለቓ ስልጣን ኣየር እተመላለስኩም حلقة سلطان أير إلو يزوعو إفسون نسيطان أما معرف شدشته انتخدناون فلي زبالب زعبازي سيطان تزارب كله كما جيري زغلصو أما معرف شدشته تقعد عسرتو كلته قلسنا بأسنا مالتي وقئنا مالتي مسحل كنتن سلطاناتن مسناي صلمات جزاءتي عالمن مس منافستي اكين اب سمايات امبر مس سغان دمن ايكونن نفحسو سيطان مقاومو من تختكلوس كله اصوار املاح لبسو امبار اتقالتنا اتوقنا مسمني زبلوم زلو ابزي نسيطان انتي يبلو ناي صلمات جزائي علم منافستي اكي اب سمايات نزلو أب أير زلو سيطان بسقا عيني زرقه أيكونن منفسيو سلزي نسو نتي حساباتكم كيت ألفكم كي قاقيكم حساباتكم لعلن تحتن كي تبلو أبتي قنع من قدي امنت متان دلدلكم كتنبرو اتقال سنة فلتوه فتنا خمس هلو امبر مسجان دمن ايكونن قبل كله مستسب ايكونن تبع سنة اتسب كحاتيات هيقبرن مالديو كفاءات هيقبرن ديو مالديو ايكونن اتسب زقبرو زلو قل بتفحصو ناي سيطان تكسبات ليخو نتسرحو كم دسرح قل زيت أرهطري سلازي سجان دمن زلبسة زبالي بار نسو
دحان دلا يقبر كنبل أيكونن انتهي دعا إتي مجمريا منشي نود سب كفوق كقبر حما كحسب كعنكف نخلو السبات زسدد حسابات زلخ سألئن قيمتان مسحواتك نعملحك كي تخبر أب قبرخان أب سقاخان كتوكس أب عالم كتمالالس زقبرك زدفعك زدرخك حسابات أب سيطان كتسرق كلها مخسرق درخك وسد أو زيادة تطعمك قرمك يا زيادة زبلك حساب أب سيطان مسكاي كتحسو كلها حان زيادة تيالوا نشتو نقري خمسة تبلك دحان يلو أب أمرها بحسابك نتسقاها يملكمو تحسو تغسل شعو حساوي تخون نايمن حساوي نايتي أبو حسود سلازي نتي تحسو ناي سيطان نتي أبو أمرها زمسالك نتي كقاكي كازغيل مسوق قالس خمزلو أيترسع أيتزنقع الجلس كمز جيرنو ترايتبل الجلا خمز قبر زلو سلام تايو أما كل بيتسب صبوغن فقرن حونتن كله حما حساب أمسيو أقرقر زمس زبعز كله خيلي السبزي سلامتاي خمس قبر زلو زيد اللي حسابات سلزمس زلو أبت خريستيان كمو صبوغ تبت خريستيان نا قسقسه خلو أمونغو حادي ويكلته زيد اللي حسابات بمسع انكر حنتن كمسو خلو نتابت خريستيان ونفحفح قبل خلو نقال لهم سبات نما امنتهم كزنبلو أب كندي بتقال أملاح زبلو بخالق من قدي بناتاتهم فلتتن بناتاتهم دليتن بسقاوي تمنيتن بزاب عالم زلو خنتاتن نشمتن خراعيون نخفلتون إلهم زيد اللي حسابكم تخلو أب حسابهم سريعو أتيلو سيطان دك سبات ببزح من قد قيرو يزمسو انتخونا قل نسو خمزلو فلي الناس نتي نعنا زمسأنا حسابات صفوف سخونة مرقسنا فلتنا امنتنا فلتنا أبت دلدول أبونا بقويتنا يسوس كريستوس كيرو زهابنا مدحن أبو سعنعنا تسقى أجزابير اللوني أنا أيكون كون نتي مدحن وإذا خال السب زهبنا أيكونن بس عريون أيكونن نتي أجزابير أملاح زهابنا تسقى يزنبر زلخو بتي نسو زهابنا محرت يزنبر زلخو إلنا خلنا نرجع بخوم إيو نتفحصو ناي سيطان مقوامو انت خدكلو سي تاقبرو هتعو انتاي كل مسارع زدلي وتهدر سلامتاي زعتق وقع له معاس بب معالتو وق حيص أبحي وقع له عطيع كات خيي بقار نزخ تقبر كله خدمة تجعني كان تشجير كان زي هوني تنبرت تتعوحو في زدليكا እግዚአብሔር አምላኽ ይዘዕጥቐካ ንስኻ ግን ፈቃደኛ ኩን ዓጢቕካ ወተሃደር ናይ ክርስቶስ ክትከውን እናተሓጎስካ ኣስትገብሮ ምክንያቱ ካባኻ ዝፅበዮ ነገር የለን ታዳ ካብ ኣምላኽ እዩ ስለዚ እቲ ምድሓን ከይተረፈ ሕጂ ጥራይ ዘይኮነስ ንዘለዓለም እውን ቀሪቡልካ ዘሎ እግዚአብሔር ኣምላኽ እዩ እሞ እቲ ምድሓንካ ምስ ጎይታና ኢየሱስ ክርስቶስ ሓደ ኣካል ዝገብረካ ምዕራፍ 1 ፍቅዲ 19 مس قويتانا يسوع كريستوسي ياو كوينو تنسيوس مسو كتساكا ابي ما نابو خوفا بيلوس نسخاون كيتكا ابي ما نابو كوف كتبل نزل عالم اكل كريستوسي خا ناي كريستوسي اداو اغاري خا سلازي مس كريستوسي خا زلخا اذا مسل زخا እግዚአብሔር አምላኽ ዝህበካ እዩ ሞ ተመስገን አምላኽ ይበል ሞ አምላኽካ አኽብር ሞኸ ንሱ ብዝሃበኒ ኢልካ ኣብ ቅድሚ እግዚአብሔር ለተቕበል ትሕትበል ብመንገዱኻ ተመላለስ እምበኣረ ፀላኢ ከም ዘሎና ሰይጣን ከዓ ከምዘ ይዓርፍ ምሂሩና ብዝን ብኣበሳኹም ምዉታት ነበርኩም ንኣኻትኩም ህያዋን ገበረኩም ስለምንታይ ብኣበሳኹም ምዉታት ነርኩም ዝብል ዘሎ ኩሎም ሓጢኦም ክብሪ ኣምላኽ ሲኢኖም ሮሜ 3:23 ዘይሓጥአ ሰብ የለን ከምቲ ሓጢኣት ብሓደ ሰብኣይ ኣብ ዓለም ዝመፀ
ካብ ሓጢያት ድማ ቀፂሉ ሞት ዝመፀ ከምኡ ድማ ብኻልኣይ ኣዳም እቲ ህይወት ተረኽበ ስለዚ ወዲ ሰብ ብስግኡ ብቐዳምነት ሓጢኣተኛ እዩ ሓጢኣተኛ ብምዃኑ ኸ ነቲ ሓጢኣቱ ሳዕቤን ኣለዎ ኣስቢ ሓጢኣት ሞት እዩ ስለዚ ምዉታት ነርኩም ብሓጢኣትኩም ብግብርኩም ብስጋኹም ግን ምስ ክርስቶስ እግዚአብሔር ኣምላኽ ሕያዋን ገበረኩም እዩ ዝብል ዘሎ ኣብ ቀዳማይ ቆሮንቶስ ምዕራፍ 2 ፍቅዲ 14 እንታይ ይብለና ቀዳማይ ቆሮንቶስ ምዕራፍ 2 ፍቅዲ 14 ጀሚሩ እንታይ ይብል እቲ ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይቅበሎን እዩ እቲ ስጋዊ ሰብ እቲ ብስጋ ዝነብር ሰብ ነቲ ናይ ኣምላኽ መንፈስ ኣይቅበሎን እዩ እንታይ ከዓ ምክንያቱ ብመንፈስ ዝምርመዝ ስለ ዝኾነ ንኡ ዕሽነት እዩ እሞ ከስተውዕሎ ኣይከኣሎን እዩ ኩላትና ደቂ ሰባት ሓጢኣተኛታት ኢና ኩላትና ደቂ ሰባት ከዓ ስጋውያን ኢና ስለዚ ብስጋ ንመላለስ እንትዳ ሃሊና ንሕና ነቲ ናይ ኣምላኽ መንፈስ ክንፈልጦ ኣይንኽእልን ኢና ምክንያቱ ነቲ መንፈስ ናይ ኣምላኽ ክትፈልጥ እንትዳ ኮንካ ብምንታይ ኢኻ ክትፈልጦ ትኽእል ዝብለና ዘሎ እዚ ብመንፈስ እዩ ዝምርመር በቲ እግዚአብሔር ዝበካ መንፈስ ትሕት ኢልካ ለጠቂልካ ነቲ ናይ ስጋኻ ትምኒት ገዲፍካ ናይ ኣምላኽ ተቐቢልካ ሽዑ ኢኻ ነቲ ናይ ኣምላኽ መንፈስ ክትፈልጦን ከተለልዮን ትኽእል ብኡኻ ኢኻ ሓይሊ ትረክብ ክትጓዓዝ ብኡኻ ኢኻ ንኣምላኽ ከተኽብርን ከተምልኽን ትኽእል ብኡኻ ኢኻ ኣብ ጉዕዞ ህይወትካ ናይ ሓቂ ወተሃደር ናይ ኣምላኽ ኮንካ ክትነብር እትኽእል እሞ እናተሓጎስካ ባህ እናበለካ ከዓ ተገልግል ኣብዚ ዓለም እዚኣ ክንነብር ከለና ኩሉ ግዜ ጣዕምን መቐረትን ናይ ገሃነም እሳትን ናይ መንግስተ ሰማይን ኣሎ ብመንገዲ ስጋ ክትከይድ ከለኻ ብናትካ ድሌት ክትከይድ ከለኻ ሎሚ ኣይተሓዘለይ የቕረትካ ግምጥል ኢልካ ኣብቲ ዝነበርካዮ ፀብርን ድሕሪ ትምለስ ኮንካ ነቲ ትገብሮ ከዓኒ ብስጋኻ ተደሪኽካ ትገብሮ ሽምካ ክርስቲያን ግብርኻ ግን ዘይ ክርስቲያን መጽሓፍ ቅዱስ ተንብብ ዘንበብካዮ ግን ዘይትገብር እንተደኣ ኮንካ ኣብ ዓለም ከለኻ ኣብ ገሃነም እሳት ኣለኻ ነቲ ፍቓድ ኣምላኽ ፈሊጥካ ንኣምላኽካ ብግቡእ ኣኽቢርካ ነቲ ዝተገብረልካ እናመስገንካ ብትሕትና ድማ ፍቓዱ ምስ ትገብር ብትእዛዙ በቲ መንገዲ እግዚአብሔር ምስ ትመላለስ ኣብዚ ግዜ እዚ ባህ እናበለካ ነቲ ናይ መንግስተ ሰማይ ውርሻ ተስተማቕሮ ኣለኻ እሞ ኣብ ዓለም ከለኻ ኣብ መንግስተ ሰማይ ኣለኻ ነፍሲ ወከፍና ኣብ ህይወትና ክንምርምሮ ዝግባአና ዝነገር ኣሎ ኣበየናይ መንገዲ ኣለኹ ኣበየናይ መንግስቲ ኣለኹ ንሱስ ይቡን ኣሎ ኣነ ኸ ተቐቢልዮ ደ ንሱስ ኣዕጢቑኒ ኣሎ ኣነ ኸ እጓዓዘሉ ዘለኹ ኢልና ነብስና ክንሓትት ይግባአና ባር ቀፂሉ እንታይ ይብል ኣብዚ ኤፌሶን ፍቅዲ 3 ንሕና ኩላትና ከዓ ነቲ ናይ ስጋን ናይ ሓሳባትን ድሌት እናገበርና ቀደም ብትምኒት ስጋና ምሳታቶም ንነብር ነበርና ሐዋርያ ጳውሎስ ንርእሱ ከይተረፈ ይኹም ዝብል ዘሎ ሕጂ እምበኣር ንሕና ይብል ኣሎ ሕጂ ነቶም ሰባት መልእኽቲ ክሰድሎም ከሎ ንሕና እውን እዩ ዝብል ዘሎ ቀደም ከመይ ከም ዝነበርና እዩ ዝብል ዘሎ ነቲ ናይ ስጋ ሓሳብና ድሌትና እናገበርና ብትምኒት ስጋና ምሳታቶም ምሰየኖት ምስቶም ብትምኒት ስጋኦም ዝነብሩ እሞ ከዓ ሰይጣን ዝጎይቶኦም ምሳቶም ንነብር ነርና ኣብዛ ዓለም እዚኣ ክንነብር ከሎና እዩ ዝብል ዘሎ ሐዋርያ ጳውሎስ ከምቶም ካልኦት ብባህሪና ደቂ ቁጣዓ ነበርና ባር ሓጢኣት ወሪስና ብባህሪና ከዓ ሓጢኣተኛታት ስለ ዝኾንና ናይ እግዚአብሔር ቁጣዓ ናይ እግዚአብሔር ፍርዲ እዩ ዝፅበየና ነይሩ እዩ ዝብል ሐዋርያ ጳውሎስ ቀፂሉ ግናኸ እቲ ብምሕረት ሃብታም ዝኾነ ኣምላኽ ምእንቲታ በኣ ዘፍቅረና ዓባይ ፍቅሩ ንኣና ብበደልና ምውታት ከሎናስ ምስ ክርስቶስ ሕያዋን ገበረና ብፀጋ ኢኹም ድሓንኩም እንተኾነ ይብል ሽዑ እንተኾነ ኣነ ተመሊሰ ከም ቀደም ኣይኮንኩን ስለ ዝተመለስኩ ኣይብልን እዩ ዘሎ እንተኾነ ግን
እግዚአብሔር አምላኽ ምሕረተኛ ስለ ዝኾነ ብምሕረቱን ብፍቕሩን ብጸጉኡን ይብል ኣብዚ ንሱ ምሕረተኛ ስለ ዝኾነ ወዲ ሰብ ከም ዘይክእል ፈሊጡ ብስጋ ከም ንነብር ዘለና ፈሊጡ ንዓና ዝኸውን ንምድሓና ዝኸውን ንሓደ ወዱ ቀሪቡልና እንታይ ስለምንታይ ከምዚ ዝጥምተና ዘሎ ባህሪ ናይ እግዚአብሔር ምሕረተኛ ስለ ዝኾነ ንሕና ንዑ ንገብረሉ ነገር የለን ምሕረተኛ ስለ ዝኾነ ካልኣይከ ፍቕሪ ስለ ዘለዎ ናባና ብፍቕሩ ከዓ ሳልሳይከ ብነፃ ብፀጋ ከዓ ነዚ ገይሩልና ብምሕረት ሃብታም ኢልዎ በታ ዘፍቅርና ፍቕሪ ብበደልና ምውታል ክነስና ምስ ክርስቶስ ሓደ ኣካል ገይሩ ክሳዕ ክንዲ ዝመሰል ሂቡ ከምቲ ክርስቶስ ወራሲ ዝኾነ ከምቲ ክርስቶስ ከዓ ናይ ኣቦኡ ዝወርስ ኣቦ ከዓ ዝብሎ ንሕና ከዓ ምስ ክርስቶስ ኮይና መዋርስቲ ክርስቶስ ገይሩና እግዚአብሔር ኣምላኽ ከዓ ኣቦ ክንብሎ ኣፍቂዱላ ክሳዕ ክንዲ ዝዩ መሰል ሂቡና ብፀጋ ኢኹም ዝድሓንኩም ይብል ይቕፅል ምስኡ እውን ኣተንስኣና ዝመፅእ ዘበናት ብሕያውነቱ እቲ ብሉፅ ሃብቲ ፀጉኡ ብክርስቶስ ኢየሱስ ኣባታትና ምእንቲ ክረአ ኣብ ሰማያት ብክርስቶስ ኢየሱስ ምስኡ ኣቐመጠና በዓል ጎይታና ኢየሱስ ክርስቶስ ኣቤና ኣብ የማን ኣቡኡ ኣቐሚጥዎ ንዓና ግን ንክርስቶስ ኣቐሚጥዎ ንዓና ግን ኣብ ካሊኡ ዝበሃለሉ እውን የለን ምክንያቱ ኣነ ይኮንኩን ዝብል ዘለኹ እዚ ቃል ኣምላኽ ስንታይ ዝብል ዘሎ ምስኡ ኣተንስኣና ምስ መን ምስ ክርስቶስ ኣብቲ ዝመፅእ ዘመናት ብሕያውነቱ እቲ ብሉፅ ሃብቲ ፀጉኡ ብክርስቶስ ኢየሱስ ኣባታትና ምእንቲ ክረአ መታን ክሰኣል ይብል ሐዋርያ ጳውሎስ ሓደ ግዜ ክርስቶስ ኣባና ክሰኣል ሰብ ንዓና ክርኢ ከሎስ ንክርስቶስ ክርኢ ኣመንቲ እንተኮይና ክሳዕ ክንድመሰል ተዋሂቡና እዩ ንክርስቶስ ክንመስል ኣብዚ ዓለም እዚኣ ኣብ ሰማያት ብክርስቶስ ኢየሱስ ምስ ኣቐመጠና ኣብቲ ክርስቶስ ዝቕመጠሉ እግዚአብሔር ኣምላኽ ስለ ዘፍቅረና ኣብኡ ምስ ኣቐመጠና ይብል መን እግዚአብሔር ባዕልና ኣይኮናን እንታይ ዳ እግዚአብሔር ዝሃበና ይቕፅል ኣብ ምዕራፍ 8 ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብፀጋ ኢኹም ዝድሓንኩም እዚ ከዓ ውህበት ኣምላኽ እዩ እምበር ካባኻትኩም ኣይኮነን በኣርከ ክንምካሓሉ እንኽእል ኣብ ህይወትና ሓንቲ ነገር እኳ የብልናን እዚስ ናይ እግዚአብሔር ህያብ እዩ እዚ ናይ እግዚአብሔር ፀጋ እዩ ስለዚ ሓደ ሰብ ከይምካሕ ሓደ ሰብ ኣነ ከም ገይረ ከይብል ሓደ ሰብ ዝኾነ ግብሪ እንተገበረ ድማ እግዚአብሔር ኣምላኽ ዘኽኣሎ ከም ዝኾነ እምበር ንሱ ከም ዘይገበረ ክፈልጥ እዚ ህያብ ናይ እግዚአብሔር እዩ እዚ ፀጋ ናይ እግዚአብሔር እዩ እዚ ነፃ ህያብ ንዓና ተዋህበና እዩ ኢልና ክንኣምን እዚ ካብ ሃበና ብነፃ ካብ ሃበና ህይወት ኣብዚ ዓለም እዚኣ ህይወት ንዘለዓለም ካብ ቀረበልና እንታይና ክንገብር ከነመስግን ይግባአና እንታይ ይግባአና ከነኽብሮ እዩ ዝግባአና ቃሉ ከነንብብ ምስኡ ክንላዘብ ስድራ ቤትናቱ ክንከውን መፅሓፍ ቅዱስና እናንበብና መን ምዃኑ ኣፀቢቕና ንኣምላኽና ክንፈልጦ ፀጉኡ ድማ ክርድኣና ካልእ ትምህርቲ እንተመፅኸ ከየስሕተና እዚ ክንጥንቀቕ እዩ እዚ ዝምህረና ዘሎ ሐዋርያ ጳውሎስ ንዞም ሰባት እዚኣቶም ማርከስ ክርስቲያናት ንሕና በደልና ምውታት ክነስናስ ክንብል ኣለና ኩሉ ሳዕ ምስ ክርስቶስ ህያዋን ገይሩና ወይ ከም ዝኣመሰለ ንዓና ዝህበና ዘሎ ዕድል ኣብ መወዳእታ ኸ ኣብ ቀዳማይ ተሰሎንቄ ምዕራፍ 4 እንተረኣና ፍቕዲ 17 ጀሚርና ቀዳማይ ተሰሎንቄ 4:17 እንታይ ይብል ጎይታና ኢየሱስ ክርስቶስ ኣብ ካልኣይ ምጽኣቱ ማለት እዩ
ድሕርዚ ንሕና ብሂወት ፀኒሕና ዘሎና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደበና ክንለዓል ኢና ከምኡውን ንሓዋሩ ምስ ጎይታ ክንነብር ኢና ደጊም በዘን ቃላት እዚኣተን ንሓድሕድኩም ተፀናንዑ ይብል ሐዋርያ ጳውሎስ እንታይ ዝብል ዘሎ ኣብ ካልኣይ ምጽኣት ናይ ጎይታና ኢየሱስ ክርስቶስ ንሕና ንምቕባሉ መጀመርያ እቶም ዝሞቱ ድሓር ድማ ንሕና እንታይ ይብል ሽዑ ኣብ ኣየር ምሳታቶም ሓቢርና ብደበና ክንለዓል ኢና ኣብ ኣየር መን እዩ ዝብሎ ፀኒሑ እዚ ናይ ኣየር ንጉስ ናይ ኣየር ስልጣን ናይ ፀልማ ስልጣን መን ይኽብለና ፀኒሑ ሰይጣን ጎይታና ኢየሱስ ክርስቶስ ክመፅእ ከሎ ግን ሽዑ ስልጣን የብሉን ካብ ሰማይ ወዲቑ እዩ ተሳዒሩ እዩ ጎይታና ኢየሱስ ክርስቶስ ኣብ ካልኣይ ምጽኣቱ ድማ ንሕና ብደመና ተላዒልና እቲ ኣየር ከይተረፈ ቦታ ናይ ጎይታና ኢየሱስ ክርስቶስ ይኸውን ኣብ ትሕቲ ቁፅፅር ናይ ጎይታና ኢየሱስ ክርስቶስ ይኸውን ስለዚ እቶም ኣሚንና ነቲ እምነትና ከዓ ግብሪ ኣርኢና ብሓቂ እምነት ብንጹህ ሕልና ብቕኑዕ መንገዲ ከም ክርስቲያናትን ኣመንትን ኮይንና ንክርስቶስ ክንጽበዮ እንተደኣ ኮይንና እቲ ተስፋና እዚ እዩ ንክርስቶስ ክንረኽቦ ኢና ብደመና ኣብ ኣየር ምስ ክርስቶስ ክንራኸብ ኢና እዩ ዝብለና ዘሎ ክቡራት ክርስቲያናት ሐዋርያ ጳውሎስ ንኤፌሶን ክጽሕፍ ከሎ ኣዝዩ ዓሙቕ ዝኾነ ትምህርቲ እዩ ካብ መጀመርያ ጀሚርና ካብ ምዕራፍ 1 ጀሚርና እንትንበብናዮ ኣዝዩ ጽቡቕ እዩ እዚ ክጽሕፍ ከሎ ዘገርም ነገር እዩ ንዕኡ ኣብ ዓለም ማእሰርቲ ከቢድ ነገር ኣይኮነን ልክዕ እዩ እሰር ክጭነቕ ከሎ ቀሊል ኣይኮነን ግን ኣይጭነቕን እዩ ተኣሲሮም ኣብ ቤት ማእሰርቲ ብገመድ ምስቲ ዓንዲ መዝሙር ዝምሩ ነይሮም ንሱን በርናባስን እናዘመሩ ከለዉ ኸ ማዕፁ ተኸፊቱ መወዳእታ ኸ እቲ ኣብኡ ዝነበረ ሓላዊ መፂኡ ሰንቢዱ ነፍሱ ቀትል ደልዩ ሓላፍነት ተዋሂቡ እንድዩ ሕደግ ኣሎና ኣይወፃናን ኢልዎ ድሕሪዚ መስኪሮምሉ ትሕቲኦም ሰጊዱ እንታይ ክገብር ክድሕን ኢልዎም ንሱም ቤቱ ተጠሚቖም ገሪፎሞም ነይሮም እዮም ቅድሚኡ ደምን ቁስልን ገይሮሞም ነይሮም እዮም ገዙ ወሲዱ ኣቕሳሎም ጀኒሎም ሓፂብዎም ኣብ መወዳእታ ድማ ከውፅዎም ምስ ደለዩ ሽዑ ጳውሎስ ንዓና ሮማውያን ከለናስ ከምዚ ጌርኩም ብዘይ ሕጊ ብዘይ ፍርዲ ከምዚ ጌርኩምና ምስ በለ ንሳቶም ከዓ ፈሪሖም ሽዑ ለሚኖሞም ክወፁ እጃኹም ግን ኣብዚ ትመለሱ ኢሎሞም ኣብኡ ከዓ ከይዶም ኣብ ቤት ሊድያ ኣትዮም ንሊድያ ትዛንታናታ ምዕራፍ 16 ግብረ ሃዋርያት ንርአዮ ኣብ ሩባ ምስ ወረዱ ክሰብኩ ከለዉ ሰምዕ ነይራ ልባ ዝኸፈተላ መን እዩ ባዕላ ድያ መስተውዓሊት ኮይና ንፍዕቲ ኮይና ኣይኮነን መንፈስ ቅዱስ ግን ልባ ከፊቱላ ልባ ምስ ተኸፍተኸ ቤታ ከዓ ከፊታ ብሓቂ ኣማኒት ኢልኩም ነዚ ነገር ብከምዚ ትርእዩ እንተኾንኩምሲ ንዑ ግዳብ ቤተይ እተው ግዳብ እጃኹም ኢላቶም ኣትዮም ኣብ ቤታ ኣዕሪፎም ድሕሪኡ ኸ ካብቲ ቤት ማእሰርቲ ምስ ወፁ ኸ ናብ ቤታ ከይዶም እዮም ኣዕሪፎም ህይወታ ከፊታ ልባ ከፊታ ቤታ ከፊታ ሃብታም እያ ሃርያ ትሸይጥ ግን እቲ ገንዘብ እቲ ሃብቲ ኣይዓገታን እቲ ናይ እግዚኣብሔር መንፈስ ምስ መፃ ተቐቢላቶ በቲ ቁኑዕ መንገዲ ከይ ጀሚራ ንኣምላኻ ከተገልግል ጀሚራ እዚኣ ከዓ ተቐዳመይቲ ኣብዚ ሰፈር እዚ ዝኣመነት ተባሂሉ ክሳዕ ሕጂ ኣብ ቃል ኣምላኽ ኣብ ግብረ ሃዋርያት ምዕራፍ 16 ተፃሒፉልና ኣሎ ተቐቢልናዮ ዲና ነቲ ንሱ ዝህበና ነቲ ዘድሓነና ነቲ ፀጋናቱ ተመስገን ኣምላኸይ ንብሎ ዲና ተቐቢልናያ እንተደኣ ኮይንና ብሓቂ እቲ ህያብቲ ሓይሊ ኣለዎ ጥራይ ኣነ ፈልጥ እየ መፅሓፍ ቅዱስ ፈልጥ እየ ከም ክርስቲያን ዓብየ ዘይኮነ ነቲ ንሱ ዝሃበኒ ኣብ ልበይ ኣስፊረዮ ኣለኹ ኣብ ልበይ ኣስፊረዮ ኸ ሓይሊ ገይረ ይዓይ ኣለኹ መታዓይቲ ክርስቶስ ኮይነ ፍረ የፍሪ ኣለኹ ግብሪ ይገብር ኣለኹ ድዩ ወይሲ ተቐቢለዮ ኣቐሚጠዮ ኣለኹ ኣይፋል ተቐቢለ ክፈሪ እግዚአብሔር ኣምላኽ እናመስገንኩ ይጥቀመሉ ኣለኹ እቲ ዘይፈሪ ፍረ ተቆሪፁ ዝገረብ ናብ ሓዊ ዝድርበ ኣነ ግን
ይመስገን አምላኽ ሓይሊ ሂቡኒ ኣብ ግብሪ የውዕሎ ኣለኹ ክንብል እግዚአብሔር በዓሉ ይሓግዘና። ንጸልይ። ኩሉ ትኽእል ኣምላኽና ስለ ትምህረና ተመስገን። ኩሉ ግዜ ስለ ትጓስየና ተመስገን። ናባኻ ገጽና ክንምለስ ጉጉይ ዝኾነ ትምህርቲ ከይንሰምዕ ንስጋና እውን ከይንሰምዕ ንስኻ ዝሃብካና ጸጋ ክንፈልጥ ባዕልኻ ሓግዘና። ስምዓና ስለ ትኽቡር ስምካ ኣሜን። አስተምረኒ አምላኸ ክዝርግሕ ናባኻ ኢደይ ህዱእ ክኸውን ቅድሜኻ ኣቦይ ምሳይ ካብ ዘሎኻ ናብራይ ምስ ፈጸምኩ ብጸጋኻ ዝነበርኩ ካብ ማዕበል ሞት ኣይፈርህኒ ኣቦይ መራሒ ኣሎኒ መራሒ
ኣምላኽ ምሳኻትኩም ይኹን። ወዘለዓለማዊ ኩሉ ዝከኣለካ ኣምላኽ ናይ ኩሉ ፈጣርን ሓላውን ናባኻ ንምህለል ኣሎና። ስለ ኢየሱስ ክርስቶስ ኢልካ መሓረና ኃጢአትና ይትዘክር። ብመንፈስ ቅዱስካ ቀድሰናን ንገሰናን ከም ቃልካ ብቅዱስ አካይዳ ክንመላለስ ብጸጋኻ ርድአና። ንቤት ክርስቲያንካ ብቃልካን ብቅዱስ ምስጢራትካን አክባ አጽናዓያ ሓልዋ። ነቶም ብጸልማትን ሞትን ዑረትን ተኣሲሮም ዘለዉ ኩሎም አሕዛብ መሓሮም ብርሃንን ህይወትን ክረኽቡ ኸኣት ዘድሕን ጸጋኻ ብወንጌል ሃቦም። ንቅዱስ ስምካን ክብሮትን ኢልካ ንሕና ኩላትና ድማ ብድሓን ክንነብር ባይቶ መንግስቲ ባርኽ። ንብረት ሰላምን ደሓንን አውርደልና ጥዑይን ዝጠቅምን አየር አንፍሰልና። ፀሐይን ማይን በብእዋኑ ሃበና። ኩሉ ግብርና ቁኑዕን ጽቡቕን ክኸውን ምኽሪ ክርስትና ሓብረና። ዘርኢ ምድርና አብቁለልናን አፍርየልናን ግቡእ ግብሪ ጥበብን ጽቡቕ መነባብሮን ባርኸልና። ነዛ ንዕዮ ማሕበርካ ኸቕንዑ ተኣኪቦም ዘለዉ ባርኮም። እቲ ምእካቦም ከዓ ንኽብርኻን ንምዝርጋሕ መንግሥትኻን ክጠቅም ኣስምረሎም። ነዞም ሕጂ ተኣኪቦም ዘለዉ መኻሮ ቤት መንግስቲ ባርኮም። ሓሳቦም ንኽብሪ ስምካን ንምስልጣን ሃገርናን ክኸውን ብፍርሃትካን ብጽቡቕ ስምምዕን ኣስልጠሎም። ወእግዚአብሔር ነዛ ቅድስቲ ንብረት ቃል ኪዳን ባርኽ። ዳና እኳ ነዞም ሕጂ ብቃል ኪዳን ክተኣታተው ዝደልዩ ዘለዉ ባርኮም። ኪዳን ጥምቀቶም ንዝሕድሱን ንዝቆርቡን ብምሕረትካ ረአዮም። ፍልጠት ክርስትናን ተጉላባ ዘይብላ እምነትን ዓድሎም። ናይ ሓቂ ተማሃሮኻ ኮይኖም ወርትግ በቲ ሓቂ ዝመልኦ መንገድኻ ክመላለሱ ከዓ ምርሓዮም። ንኹሎም ሕሙማትን ድኻታትን ዓቕሎም ንዝጸበቦም ናብ ሞት ንዝቐረቡን ኣርወሎም። ንዘኽታማትን ንመበለታትን ብለውሃትካ መሃዘሎም። ዘይሞትና ምስ በጽሐ ርድአና። ድሕሪ ሓላፊት ህይወትና ብጎይታ ኢየሱስ ክርስቶስ ናይ ዘለዓለም ብጽና ኣማቕለና። ኣብ ሰማያት እትነብር ኣቦና ስምካ ይቀደስ፣ መንግሥትኻ ትምጻእ፣ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና ከም ዝሓደግናሎም በደልና ኣሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። አምላኽ አመስግኑን አኽብሩን። ክብርን ምስጋናን ንዑ ይኹን። ሃሌሉያ ሃሌሉያ ሃሌሉያ። ልብኹም ናብ እግዚአብሔር ምለሱ፣ በረኸቱን ተቐበሉ። እግዚአብሔር ይባርኽኩም ይሓልኹም። እግዚአብሔር ገጹ የብርሃልኩም ጸጉኡ ይሃብኩም። እግዚአብሔር ገጹ ይምለሰልኩም ሰላሙ ከዓ ይሃብኩም። ብስም እግዚአብሔር አቦን ወድን መንፈስ ቅዱስን ሓደ አምላኽ አሜን።
Jesús.